ነፍሱ ዝመነነ ስለ ዕላማ፣ ንኤረ ዝሰርዐ ማዕረ ዓለማ ሚሒሉ ሓንቲ እያ ቃሉ። እቲ ጅግና ጎብለልና፣ ዝረገጸ ለምለም ልሳኑ ቀለም፣ መን ተወሊዱ እሞ ከምኡ ንሰላም በሊጹ ሓቂ እያ ገጹ። ኣይ ላላላላላላ፣ ላላላላላላ። ሰላም ክቡራትን ክቡራንን ተኸታተልትና፣ ከመይ ቀኒኹም? ንሎሚ እውን ሳልሳይ ክፋል ምስ ተጋዳላይ ኪዳነ ተራራ ካብ ዘካየድናዮ ቃለ መሕትት ኢና ሒዝናልኩም ቀሪብና ዘለና። ክሳብ ፍጻመ ትሕዝቶና ክትከታተሉና ብኽብሪ ዝዕድመኩም ኣዳላውን ኣቕራብን ናይዚ መደብ ኤፍረም ግደ። ሰናይ ምክትታል። ኣባይ ከዘሎ ንሱ መሬት ኣሎ፣ ኣብ ሰማይ ኣብ ባሕሪ ኣብ ኩሉ ንሱ ኣሎ። ንሱ ኣየበቕዓሞ ኣብ ብስርጸቱ፣ ዓይኖም ደም ይመልኦም ነቶም ዝቐንእሉ። ኣቤት ተዓዲለ ወገኑ ዝኾንኩ። ኣብ ዓዲ ዓሮ ትበሃል ዓዲ። መዓስ ኢኹም ሽረ ትብገሱ ዘለኹም? 89። ወርሒ ክንደይ እዩ? ወርሒ ክዝክሮ ይክእል። ኣይዝክሮን። ኣይዝክሮን እየ፣ 89 እዩ ዓመተ ምህረት። ብሽላሎ ጌርና ማካይን እየን ጃርበት ንውዕል፣ ካብ ጃርበት ጉዕዞና መሬት ትግራይ ረጊጽና ንኸይድ። ኣብ ዓዲ ዓሮ ትበሃል ዓዲ ንውዕል፣ ምሸት ንኣቱ። ምሸት ምስ ኣተና ዕዳጋ ብጋዝ ጸኒሕና። ጋዝ ገይረን መብራህቲ ገለመለ። ተጋሩ ቀርባ፣ ውይ፣ ውይ፣ እሞ ሻዕብያ መጺኦም እኒአው። ወያነና እኳ ከምዚኣ ገይሮማ ከቢባ እኒሄ፣ ገለ፣ ገለ፣ ገለ። ክልተ ወርሒ ድዮም ሰለስተ ወርሒ እዮም ኣኸቢቦማ፣ ኣብያቶም እያ። ንሽረ? ንሽረ። ኣኺቦም ይፍትኑላ ኩሉ ግዜ? ይፍትኑላ ቀጻሊ። ይምለሱ፣ ይህረሙ ማለት እዩ። ይህረሙ። ልክዕ ኣብ ኣኸልና ቀትሪ ምድሪ ነፋሪት መጽያ፣ መኪና ሕክምና ዝጸዓነት ናትና ትሃርመልና ነፋሪት። ዶሽካ ናይ ብጦንታ ስለ ዘሎ፣ ዶሽካ ገይሮም ኣሰንቢዶማ ገለመታት፣ ካብቶም ከጥፍኡ ዝኸድኩ እየ ሽዑ ኣነ ትንባኾ ከማን ሰሪቐ መጽየ ሽዑ ወልፈይ ጽሉል እየ ነይረ ብትንባኾ። ኣብ ውፍቲ ናይ ሕክምና ሰሪቐ መጽየ፣ ናሃሩኻ ኢኻ፣ ሰውራዊ ስርቂ እዚ። ክንደይ ትኾኑ ኢኹም ሽዑ ንሽረ ወሪድኩም? ብርጌድ 19። ቁጽሪ ክንድዚ ክብለካ ከነ ቦጦሎኒ ሽዑስ 200፣ 300። መን ሒዝኩም ኣቱ ኣሎ? መራሒ ብርጌድ? ዓፋን ባዕሉ? ባዕሉ ዓፋን ናይቲ ግንባር ኮይኑ፣ ኣብኡ ከሎ ኸኣ እሱ እዩ ምስ ኣብርሃም ዓፋን። እወ፣ ምስ ፖለቲካ ጽሕፈት ዝረዳዳእ፣ እሱ እዩ ምስቲ ውድብ ዝረዳዳእ ኣብቲ ሰዓት። ካልእ ዝኾነ ኣዛዚ ኣይነበረናን። ኣዘዝቲ ሓይሊ ኣለውና፣ ኣዘዝቲ ቦጦሎንና፣ ገለመታት ብርጌድ ምስ በዓል ሰዓረ ሽዑ እዩ፣ ሰዓረ ናይ ትግራይ። ሰዓረ መኮንን። መዓል እዚ ጀነራል ወዲ ሽረ፣ እዚ ዝተሰውአ፣ እዚ ዝቐተልዎ፣ ሓይሎም፣ ሓይሎም ኣርኣያ። ብዓይነይ ዝረኣኹሉ ሰዓት እዩ እሱ ንሓይሎም ኣርኣያ። ሽጉጥ ዓጢቑ፣ ካላሽን ተዓጻፍ፣ ቁምጣ ስረ ገይሩ፣ ጋምባለ ገይሩ፣ ተጋዳላይ ህዝባዊ ግንባር ይመስል። ኣብ ዓዲ ዓሮ ጉዕዞና ቀጺልና። ከቢድ ብረት ናትና፣ ኣጋር ከቢድ ብረት፣ ናይ ዶሽካ ገለ ገለ። ኣነን በረቐ ተስፋይን ኢና ኣብዚ ሰዓት እዚ። መራሕ ጋንታ እዩ በረቐ ተስፋይ። ኣነ ኸዓ መራሕ መስርዕ ኣለኹ። መራሕ ጋንታ ኸ ይሱ? መራሕ ጋንታ እዩ፣ ዓርከይኒ፣ ቤሳ ዓርከይኒ። ካብ ቀደም እኳ ኢና፣ ካብ 51 ጀሚርና። ድላይ ይብለኒ፣ ድላይ የብሎ። ንኻልእ እንዳሃረመ፣ ንኻልእ እንዳተዛረበ እንከሎ፣ ምሳይ ወላ ሓንቲ የብሉ፣ ካካካካ ኢሉ ጥራይ ይስሕቕ። ጠራራ ኢለና፣ እዚኣ ገራ የውፅኣ ኢሉ። እንታይ እዚ? እንታይ እዛ እዚ? ገለ ገለ ብሎስ። ክስዋእ እንዴ? እዘን ሓመድ ነስንሰለይ ኢሉኒ። ኣይግብር ኣቢሉ። ክራ ግደፍና ገለ ገለ። ውዕሎ ናተይ። ንሱ ኸዓ ውዑይ ካባይ ድገደደ እዩ። ሓንቲ ሳንዱቕ ናይ ጥይት ናይ ደሽካስ ጋንታና፣ ኣነ ተራራ እዚኣ ትኣኽለና፣ ክልቴና ኣለና፣ ጎኒ ጎኒ ኢኻ ትኸይድ። ጎልጎል እዩ። መሬት ምስ መሰየ፣ ንመራሕ መገዲ ሓደ መራሕ ወያነ ገይሮምልና፣ ናብቲ ናይ መጥቃዕቲ ናይ 0 ሰዓት። ኢና ዓብለል ትበሃል ማእከልነት ሓይሊ ከም እንዳ 85 ምስ ህይወት ሞጎስ ዝመጸና ሽዑ። ኣብዚኣ ኩጀት እዚኣ ጸላእ ኣለዋ መስለኒ። ናና የብላን እማ ካብ ንላዕሊ ግን እንዳለ፣ ናይ ጸረ ስለያ ጸኒሐና ኣብኡ። ተረግረግረግረግረግ ብላ። ጓል ኢራን ንብላ፣ ብህይወት ኣላ፣ እዚእታ ዝማንዲብላ እዚ ሙሉእ ዝፈረሰ፣ እሳ እዚኣ ኣፍርሳልና ሸዓ። ገሊጸያ ነይረ ብዝኾነ ኣጋጣሚ። በረኻ ቡምባ ቀዳመይቲ ከፊትዋ፣ ካልኣይቲ ደርቢዋ፣ መበል ሳልሰይቲ ተራራ ኣስቢሎ፣ ኣስቢሎ። ሃድማ ንርእየና ኣለና ኣብቲ ጎልጎል። ካብኡ ኸዓ ጎልጎል እዩ መንደቕ። ወዲ ሃንስ፣ ወዲ ቋዝጊ፣ ኣዘዝቲ ቦጦሎኒ፣ ኣና ናድሓን። ኣብ ቅድሜና ኣንድርዌ ንህነ ተኸፊቱ፣ ሃሎ፣ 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 እቲ ኲናት ትቕጽል። እዛ መንደቕ ቀዳመይቲ ቡምባ ከምዚኣ ክገብራ ከሎ፣ ኣነ ሰብ ጎኒ እየ ዘለኹ። ጥይት ኣብሎ። ኢዱ። ይውደቕ እቲ ፍንጀር እሞ፣ ባእ፣ ስዋእ ኣብ ነብሱ ተዓልብ። ተሓሒዝዋ ነበረት ቡምባ። ተሓሒዝዋ ነበረት ቡምባ እያ ትቐትሎ። እዚ ብጥይት ኢዱ ምስ ተሃርመ፣ ተሓሒዝዋ ዝነበረ ቡምባ ተቐትሎ። መንደቕ እዩ፣ ዓቢ መንደቕ። ኣብኡ ነብረን፣ ካልኣይቲ መንደቕ ነብረን፣ ሳልሰይቲ መንደቕ ናይ መወዳእታ። ሳልሰይቲ መንደቕ ናይ መወዳእታ፣ ደሓስካ ሒዝካ፣ ከቢድ ብረት ናህና የላን። ድዩ ደሓስካ ሒዝካ እቶ ኮይኑ። ሃብቶም ሰጊድ ናይ ቀዳመይቲ ሓይሊ ኣሎ። ሰሎሙን ኣስፍሃ ደርጓዕ ናይ ካልኣይቲ ሓይሊ ኣሎ። ምስ ዓብለል ናይ ሳልሰይቲ ሓይሊ መን ነይሩ እቲ መራሕ ሓይሊ? እዛ ቦጦሎኒ እዚኣ ብምልእታ ናጅም። ሳልሰይቲ ቦጦሎኒ ግን ረዳት እያ ዘላ፣ ጎኒ ጎኒ እያ ትኸይድ ዘላ፣ ማዕኮር ማዕኮርና። ሃጃሚት ቦጦሎኒ ናይ መወዳእታ መንበር ሕሳር እያ። ዓዲ ጀበርቲ፣ ለሚን ደሎ ዓዲ፣ ሽማ ክዝክራ ኣይክእልን እየ። ኣብኣ ምስ ወዳእና፣ ብጎንና ኣሉላ ኣባ ነጋ ዝበሃል ክፍለ ጦር ናይ መን? ናይ ወያኔ። ለካቲት ዝበሃል ብጸጋምና። ንሃጅም። ደይሕግዙና። ብጎኑ ህረም። ዝኾነ ኣባል ናህና። ንሃጅም። ስቕ ኢሎም ሪኢኹም? ስቕ ኢሎም ርኢና። እሞ ኸዓ ኣብቲ ዝበረኸ ጎቦ እዮም ሒዞም፣ ንሕና ኸዓ ጎልጎል እዩ። ብጎልጎል እዩ እቲና ህዝባ ግንባር። እና ከም ድላይካ ምረጽለይ። እዚኣ ጌርካ ኣሲርካ ጽናኻ ካልእ ኣምሓራ ይመጸካ። ሽረ ኣማን ብኣማን ንቆጻጸራ እሞ ፎርቶ ትድይብ ቦጦሎንና። ኣብ ፎርቶ ኣብቲ ኸናለታት ያላ ፍቱሽ ተራራ ገለ ንወዲ ቋዝቂ ንፍትሽ ጸላኢ ነውጽእ። እሶም ካብ ብጽርግያ ቢኤም 130 ማሪኽና ኣለና ኣብኡ። ፋሉላ ኣብኡ ኣሎ ተማሪኹ። መጹ፣ ደው በል መን ኢኻ? ኣነ ወያናይ፣ ኣነ ህዝባዊ ግንባር እየ። ከምዚ እናተባሃልና ኢና ጸልማት። ተኸናፊስ ጸቢሑ ዓቢ ድስቲ መሊኡ ዝጸንሐ ስጋስ ገልቢጦም ምስ በልዑ። መን እዮም ዝበልዑ? እሶም እቶም ተጋደልቲ ናይ ወያኔ። ብኣዳ ኣብ ዘሎ ቡምባታት ጋስ ዝመልአ ናይ ፋሉል። ዓቕሚ ተለኩም ንስኹም ዝግበሩ ገለ ብሎም እቶም ሓለፍትና እሞ፣ ያ፣ ያ፣ ሽረ ኣምሓራ ኮይና እንድያ መንደፍ ገለታት። ጣብያ ግን ካብታ ቦታ ቅድሚ ኣባ ንተከዘ ክንከይድ ጸላ ንተከዘ ሃድም ስለ ዝነበረስ ብሚሊሻ ናቶም ተዓጽዩ ናሕና ዘለኹሞ ተባሂሉ። ምሸት ነሩ መኪና ማርቸዲስ ሒዛ ድመጸት፣ መሻርፍ ሒዛ ድመጸት፣ ጠራራ ሓሙሽተ ሰባት ውረዱ ኣብቲ ጽርግያ እሞኒ ጥራይ ጸባ ደሓን እዚ ኒዶ እንደማረኽና ነይሩ። ኒዶ ገለ መለታት እዚ ኣሎ እሞኒ ሽኮር እንድሕር ኣሎ ጥራይ ፕሮቲን ገለታት ኣይተምጽዎ ይብሉና። ምስ ወረድናስ ኣብ ጋህሲ ገዛ እናቴ፣ ኣባቴ፣ ገብርኤል፣ ጉላስ ኣብኡ ተረሲዐን ዝኸዳ። ውግኣት ድዩ? ውግኣት ናይ ኣምሓሩ። ሕጂ ሓጢኣትና፣ ሓጢኣት ክህልወና ኣይክእልን እዩ። ብዝኾነ ኩላ ፊኒስትራ ትሒዛ ኣቢላ ኸኣ፣ ኣነ ቡምባ ኤፋን ኩላ ኣቲና ኣላ በቲ ፊኒስትራ። ጅም፣ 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 ጅም ምስ በለ ሽኮርና ሰኪምና ድፋዕና ኣቲና። ታዲያ ብዚ ተተኩሱ ዳ፣ እንድዒ ውግኣት ጸኒሕና፣ ኣብኡ ቡምባ ኣቲና ኣለን መጺና። እዚኣ እታ መልሲ። ምኽንያቱ መኻዚኖ ብኸቢድ እግረን ጌና ኣቃጺለን እየን። ኣብታ ቦታ ምስ ደየበና ሽዑ ወጋሕታ ኣምሊቖም ኣብ ሓንቲ ሩባ እትውና ንዓና። ልክዕ ካርታ ስለ ዝኾነ ነፈርቲ መጽየን በሎም ቁረጾም ንወያኔ። ኣብቲ ፎርቶ፣ ኣብታ ዝብለካ ዘለኹ ፎርቶ። ቡምባኦም ክንዲ ድዕሽጉ፣ ማኪናኦም ክንዲ ደውጽኡ እተን ቢኤም፣ ቢኤም ኣብቲ ግዜ እቲ ሲ ኣየውጽዎን። እታ ማኪና ሳብ ኮፍ ኢላ። ዝኾነ ንብረት ናይ ኣብዚ ኸዓ ከይተልዕሉ ኸዓ ተገሊጽና እዩ። ናቶም እዩ። ናቶም። እቲ ድማረኩሞስ ንዖም እዩ ተባሂሉ። ከክንዲ ንወያነ። ዝኾን ከብደን ብምሉኦም ጎልድ እንዳረኣኸለን ካትምን ገለምታትን ናብ ክሳድ እንዳረኣኸለን ረጊጽካ ትሓልፍ። እንታይ ትገብሩ እሞ ተጋዳላይ ወርቂ? ዋላ ሓንቲ ትገብሮ ኣይትኽእልን ኢኻ። ምኽንያቱ ዝረከብና ይበዝሕ። ሕጂ ሬድዮ ኤፒኣር ዝበሃላ ንኣሽቱ ብክልተ ኣድጊ ጽዒናስ ጀርባ ተወሲድናየን። እቶም ውዑያት ናይ ተማሃዱ ሬድዮ እኮ እየን ብክሻ ብባኮታት ዝመልኣ እየን። ሓደሽቲ እየን ካብ መኻዚኖ። እዚ መን ኣምጺእወን? መዓል ክስቶ፣ መዓል ክስቶ እንታይ ክትገብሩ ምጺእኩመን? ምለስወን ተባሂሉ ተመሊሰን። ንሽረ ተመሊሰን። ኣነ ኮሾኽ ፎቶ ኣብዚኣ ገይረያ ድመጻኹ ተገር ገለ ኣለካ። እቲ ህዝባዊ ግንባር ብጽፍረይ ዝብሎ ሲ ናይ ቀደሙ ማለት እዩ። ኣብ መሬት ትግራይ ዝተማረኸ ንብረት ክንዚኣ ንብረት ከለና ኣስቃጥላ ጥራይ ጎማ ዝነፈስ ኢነ ጥራይ ጃርበት ወሲድና ዕሪና ኣስቃጥላ ክንበልዕ ቀኒና። በሊዕና ውጉኣትና ተመሊሶምና ካልኣይ ጉዕዞና በታ ማእኸል ዓዲ ሓራ ዝገበርና ጌርና ንዓዲ ኳላ መጥቃዕቲ ብራማ ኢና ንኣቱ። ብራማ ኣቲና ነፋሪት ኣብ ኩዶ ሕምባሻ ነውድቕ። ብፅቢፃትና ንውዓለት ባየና ዓዲ ኳላ ንቆፃፀራ። ካብ ዓዲ ኳላ ምስ ተቆፃፀርናያ ጉዕዞ ፀላኢ ይሃድም ስለ ዘሎ ንመንደፈራ ስዒድ ፈረጅ ኣሎ ኣብቲ ሰዓት እቲ መፂኡ ኣሎ ማለት እዩ። ንመንደፈራ ጉዕዞ ክንቅፅል ኣነ ኣብታ እምኒ ሓይሊ ትበሃል ቦታ ክበፅሕ ኣብኣ እሃርም። ካብዚኣ መንእሰያት ናይቲ ዓዲ እዮም ደውፅኡኒ፣ ካብ ዓዲ ዓንዴል፣ ዓዲ ኣልገስ ትበሃል ኣብኡ እንዳገበርና ከሎ ነፋሪት ተዳግመና። መዋእል ኣብዚኣ ሕጂ ብህይወት ኣሎ፣ እንዳሓከመኒ እንከሎ ኣብዚኣ ኢዱ እህረም። መዋእል። መዋእል ሃው ኢሳያስ። ሃው ኢሳያስ ኣፈወርቂ። መዋእል ኣፈወርቂ። ኣብዚኣ ኢዱ እህረም። ሕጂ ክመጽእ ከሎ ኩሉ ሻዕ ክሕጸብ ከለኹ እኳ ተረራ ክትረኣየኒ ብለኒ። ንዓኻ እንዳሓከመካስ? ንዓይ እንዳሓከመኒ ከሎስ ብዚንጎ ቀዲዱ። ሕክምና ነፋሪት እያ ተዳግመና ዘላ። ኣብ ጎነይ ነይራ። ናይ ነፋሪት ንጣር ይዳሃርሞ ናይ ማለት እዩ። ነፋሪት ንጣር ይዳሃርሞ። እዚኣ ማካይን መፂን ማርሴድስ ሕፃ ድመልኣ ካብኣ ፅዒኖም ራማ ኣእትውና። ኣብ ራማ ሓካይም ናይ ወያኔ ቀዳይ ረድኤት ገብሩልና ገለመለ። ብኣ ገይረ ብሃዳሙ ገይረ ገለታት ዓራርበ ይኸይድ። ዓራርበ ከይደ እንደገና ኣብ ሃደይ ኣዳ ሃደይ ይምለስ። ሰለፈይ በዛ እቲያ ጥይት በዚ ምዝ ገይረ ኣብዚኣ ኮፍ ኢላ። ብኦፕሬሽን እዮም ኣውፂኦምለይ ኣብዚኣ። እዚ እቲ ጉዕዞ። እዚ ናይ ናደው ናይ መስመር ኣለካ ኣለኹ። ምናልባት እታ ናይ በረቐ ተስፋይ ቅድሚኡ እንታይ ዋላ እሱ ሓመድ ዓዱ እንዲ ሒዙ ኸይዱ? ልክዕ። ምክንያቱ እሳ ብሽረ ክስዋእ ምዃኑ ዝፈልጥ ነይሩ ማለት እዩ። ነብሱ ነግሮ ነይሩ ማለት እዩ። እዋ። ሓመድ ኣብ ጅቡኡ ሒዙ ኸይዱ ንዓኻ እዩ ዝነግረካ ደሎ? ንዓይ። ቆፂሩ ኣብ ጨርቂ እዩ ቆፂርዋ። ኣይነገርካና እንኮ ሽዑ ቅበር ከሎ እንታይ ገበርካ? ብራ። ነዚኣ ቅበሩ ምስ ተባሃልና ቅድሚኣ እንታይ ነይራ? ውግእ ምስ ዝሓለ ማለት እዩ። ውግእ ምስ ዝሓለስ ገባር ውግእኩም ከይተልዕሉ፣ ስውእኩም ከይተልዕሉ ተገሊፅና ንዓና ገባር ክቐብሮም ኢና። ገባር ግን ክቐብሩ ይኮኑ፣ ከልዕሉ ይኮኑስ ክራሲ እዮም መፂኦሞም። እቶም ተጋሩ። ተጋሩ። ክራሲ እዩ መፂኦም በቃ ክፍትሹ ዝኾነ ገለ ምታት እዮም ክፍትሹ ድፋዕ ድፋዕ ኣትዮም። ቀብር ኣለና ኢልና ቀቢርና። ባዕልኩም ቀቢርኩሞ? ባዕልና። እሶምሲ ይቀበሩን? ኣይቀበሩን። መፂና ኣበና እታ መብፃዓይ ከኣነ ኣብ ጃኬት ውፃእ ኣቢለ ነቶም ዝነበሩ ብፆት ምሳይ ከምዚኣ ኢልኒ ነይሩ ኢልካዮም? ከምዚኣ ኢልኒ ነይሩ። ኣውፃእ ኣቢለ እተን ሓመድ ቅድም ነስኒሰሉ ተባጃጅ ይግዩ ኣጋጣሚ ነስኒሰሉ በረቐ ተስፋይ። ናይ በረቐ ተስፋይ ታሪክ ኣይውዳእን እዩ። ሕጂ በረቐ ተስፋይ ሽዑ ከምኡ ክብለካ ከሎ ንዓኻ ጥራሕ ድዩ ዋላ ካልኦት ብሎ? ንዓይ ነጊርኒ፣ ንዓይ። ንኻልእ ከዓ እናተላዕበት ኣነ ካልኦት እውን ነግር ነይሩ፣ እንዳነገረ ኸይድ ነይሩ። እናተላዕበት ከይዳ እታ ዘረባ። ኣብታ መፅሓፍ ሕጂ ኣነ እየ ተሪኸያ ዘለኹ። እዋ። ናይ ሓመድ ሽረ ሃገር፣ ሓመድ ሃገረይ ትብል ሽመንዲ እዋ። ወሰዳት ኣርእስቲ። እታ ዓርዲ ባሮንቱ ትብል ናይ ኣብርሃም እፕር ገለ መለ። ናይ በረቐ ተስፋይ ብዙሕ ነገር እዩ። በረቐ ሓያል ተዋጋኢ እዩ። ከረፂት ሙሉ ቡምባ ሒዙ ንዓዲ ኣቤት በይኑ ደውፃ። ከምዚ ኢልካ ኢኻ ትሪኦ። ኣብ ባህላዊ ቅነ ትብል ፌስቲቫል ናይ ሳዕል እንዳነጠረ ከሎ ካብ ገመድ ኣሎ። ቲቪ ኤረ ተምፅኦ ኢኹም ኣብ ገለ ኣጋጣሚታት ባህላዊ ቅነ ትብል። ከምዚ ኢልካ ኢኻ ትሪኦ። ኩሉ ሻዕ ኣብ ሳንጡ ቀጠፍ ኣሎ፣ ፈትሊ ዕጥቂ ኣሎ፣ መርፍእ ኣሎ። ጋንቱ ተፈትይዋ ተወዲኣ። ሻሂ ትሰትየላ ማለት እዩ። እምበር ሓሬጋ እንዲና ንሰቲ። ሽኮር ትሕርሮ ወይ ቆፅሊ ውሊዕ ጌርና ኮፍ ነብለሉ። በዚ ጌርና ከም ቀጠፍ ነምስሎ ነርና። በረቐ ተሊካ ግን ቀጠፍ ኣለካ። ምኽንያቱ ሰሓል ከይዱ ድላይ እዩ ትገብር። ጨርቂ ክዳውንቲ ተዓቢልካ መፅእ። ካብ ቁጠባ ኣትዩ። ሰውራዊ ስርቂ እዚ። ኦራል እናኸደት ከምዚኣ ገይራ ከሎ ፊኖ ተዓቢሉ ድፋዕ እቱ። በረቐ ዘይገብሮ ነገር ኣይነበረን። ቀልጢፉ ስለ ተሰውአ ተደይ ኮይኑ። እቲ ጅግና ናይቲ ኣሃዱ። ሓያል። ባህሊ ወጠኖ ንሱ ምሳይ ቆይሙ። በረቐ ባህሊ ክትኮን ኢኻ ገለ ኢሎሞ፣ ስፈራ ገለ ኢሉ። ኣተራራ ደርፊ። ስርዓት ሃይለ ስላሴ ትብል ደርፊ ኣውፂኦምሉ። ካብዚ ናብዚ ገለ ክነጥር ከሎ፣ እያ ኣብዛ እንታይ እሞ ዝኾነ። ወሊዱ ዶ? ኣይወለደን። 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 ኣደይ ፅጋይ ትበሃል ዒላ በርዕድ እዮም። ደቂ ዒላ በርዕድ እዮም። ኣዲኡ ኣደይ ፅጋይ ፍልጥቲ እያ ነይራ። ኣንስቲ ጨጉሪ ከምዚ ገይራ ትበትኽ ገለ ይበሃል። ብዕላል ድሓር ታሪኻ ንከም ዘፅናዕኮ ማለት እዩ። ደሳለ ትበሃል። ድሕሪ ናፅነት ከይድካ ዶ ቤተሰቡ ክትርኢ? ኣይከድኩን። ኣይከድኩን። እንታይ ኮንካ? እንድዒ እቲ ኣጋጣሚታት ከም ገለ እቲ ስምዒታተይሲ ክስታይ ምቁፃር ሰን በረቐ ክለዓል ከሎ። ስድሩ እንድሕር ትፈልጦም ኮንካ ወይ ደሃይ ክትገብር፣ እዎ፣ ብዕላል እየ ከማን። ከተዕልሎም፣ ኣፅኒዐዮ። ከተዘንትዎ፣ ኣፅኒዐ ጅግነት ኣደይ ፅጋይ ከም ዘለዋ ናይ ኣፅኒዐ ወደንሲ ክትነግረን ከለኻ እዎ፣ ባህ ብለን። ነገር ሓፍ ብሓንሳእ ስለ ዝዓበና ዝዛረቦ ሰብኣይ የለን። ሓንቲ ንፅፍዒትኒ ጓል ዝበሃል ከይፈተወ ትስውእ። መርዓት ኢልካ ዓይኒ ፈጣጥ ኣቢሉ ኢዱ ከም ዝገብረልካ ዝደሊ። ኣይተዛመደን። ኣይተዛመደን። ወተስፋይ ኣይተዛመደን። ኣብ ዓራር ምስ ተወጋእና ብሓንሳእሲ መናውራ ነይራ ናይ ገጻት ልዕሊ እምባሃራ ገለ መለስ ኢዱ ተሃሪሙ። ኣነ ካብ እዚ መንኮበይ ተሃሪመ። ብርሃነ ገዛኢ ዓንካር ዓንካሪቱ ተሃሪሙ። ምስ ኣምሓራይ ተባኢሶም ጥይት ወዲኡ እቲ ኣምሓራይ ስ ወዲኡ ብርሃነ ገዛኢ ኣፍንጭኡ ነኺስዎ። ነቲ ኣምሓራይ። እቲ ኣምሓራይ ስን ንብርሃነ ገዛኢ ኣፍንጭኡ ነኺስዎ። ተቓሊሶም ገለ ብማዕዶ ጥይት ተኪሶም በዓል ሸሪፎ ዝበሃሉ ነቲ ኣምሓራይ ምስ ቀተልዎ ከም ገለ በጋጣሚ ከዓ ዓንካር ዓንካሪቱ ውጋእ ወዲ ገዛኢ፣ ብርሃነ ገዛኢ። እስካብ ሕጂ ስድርኡ ስኢነ እዮም ዘለኹ። እሱ ኣገዳሲ ሰብ እዩ ነይሩ ንዓይ። መምህረይ እዩ፣ ኩሉ ነገር እዩ። ዕባይ ቤት ትምህርቲ ሰውራ እዩ። ካብቶም ቀያሕቲ ዕምባባ ቀደም ዝወፁ እዩ። ብዝኾነ ዓራር ምስ ከድና በረቐ ተስፋይ ደቂ ኣሃዱ ብሓንሳእ ኢኻ ትድቅስ። ስዋ ገይረን ኣለዋ እንዳ ኸኒና እንዳ ኢንፊዥን ኢልኒ። እሞ እንታይ ደሊኻ ስዋ? መዋእቲ ከለና ስዋ ሓጃ ከተስቴና ጀሪካን ሰሪቖም ኣምፂእና ካብኡ። ድሙ ድሙ። ካብቶም ብጾትኩም? ካብቶም ሕክምና እንዳ ከኒና ገለ እንዳ ፋርማሲ እንዳ ኢቪጅን። እዋ። እሶም ካብ ክሎሮኪን እትዮም ገለ እዮም ዝሰርሕዎ እቲ ስዋ ክብርቲ ማለት እዩ። ኣምጺኡስ ኣብቲ በዓቲ ገረብ ዕምርቲ ኣብ ኣእትይዋ ገይርዋስ ጀሪካን ጠፊኣ ሓቲቶም ከዓ እሶም ገለ ጀሪካን ጠፊኣና ገለ ኢሎም። እሱ ተምሲናስ ኣብኡ ነቒጽና ሰለስቴና። ሓካይም ድረሲንግ ክገብሩ ተሳኢንና። ከም ገለ ምጽእ ብልሎስ በቲ ጨና ሸጊጎም እቶም ሓካይም። እዋ ኣብዚ ኣለዉ ሬሳ ተቐይሮም ገለ ኣይዱ። እዋ ውጉእ ኢኻ መቕጻዕቲ ይውሰደካ ጀሪካኖም ተመሊሳቶም። ስሒቕና ገለ መለ ማለት እዩ። ገለ ክፋላሲ ኣጉዲልኩምላ? ኣጉዲልና እዋ። ምለት ለትና ዝተታሕቴና እንታይ ንገብር? ቃንዛ ኣሎ፣ እቲ ቃንዛ ጠፊእና። ስዋይ ድሙ ድሙ ክሎሪን ገለ ከኒና ኣትዮም እዮም ዝሰርሑ እሶም እንዳ ፋርማሲ። ክብርቲ ማለት እዩ። ከመይ ገይሩ ክትሸከም ኢዱ ማህረም ተኽሎስ ከመይ ገይሩ ተሸኪሙ ምፅኡ እንዳይ። ካልእ ብዛዕባኡ እንታይ ዝዝክር? ብዛዕባ በርቐ? ብዛዕባ በርቐ ሓያል ተዋጋኣይ፣ ሓያል ኩሉ ነገር፣ ሓያል ኩሉ ነገር፣ ሓያል ተዋጋኣይ ከም በርቐ ደኣ እሞ እንዳኤ ኣነ በርቐ እንተ ድጸንሕ እንታይ ዓይነት ሰብ ምኾነ ምበልኩ። ማለትሲ ኩሉ ተጋዳላይ ህዝባዊ ግንባር ሓያል እንድዩ። በርቐ ጸኒሑ ነይሩ እንተ ዝኸውን ስጋዕ እዛ ሰዓት እዚኣ ስጋዕ ናጽነት እዋእ እንደ ኣነ ምገረመኒ። እዚ ሕጂ ንብጾቱ ዝኾነ ስቤዛ ምምጻእ ንፉዕ ኢልካዮ። እወ። ኣብ ምእላይ ኣብ ፍትሓውነት ከ ከመይ ነይሩ? ኩሉ ተጋዳላይ ተራ ኮይነ ስለ ዝሓለፍኩ ብተራ ክውጻዕ ኣይደልን እየ ትብል ጥቕሲ ኣላቶ። እዛ ዘይምንብርካኽ ትብል ቋንቋ ከኣ ኣላቶ። ኣነ እብለኒ ተራራ ኣነ እብለኒ ክትኩስ ከለኹን ክምህለል ከለኹን ጥራይ ዝሰግድ። እዚኣ ጥቕሲ ናት እያ። ከመይ ምህላል እብሎ? ኣምላኽ እኳ ተማህሊልካ ከምዚ ኢኻ ትብል ትሰግድ። ክትኩስ ከኣ ተንበርኪኸ እየ እምበር ንሰብኣይ ኣይሰግደሉን እየ ኣነ ተራራ እብለኒ። እዚኣ ጥቕሲ ነይራ ናቱ ሕጂ። ክትኩስ ከለኹን ክምህለል ከለኹን ኣነ ጥቀመላ ሕጂ። ብዙሕ ሰብ ዕልዕሎ እዩ፣ ብፍላይ ኣብቲ እንዳ 51 ሲ፣ ብፍላይ ከዓ እዛ ናይ ሓመድ ከዓ ተዘካሪ እያ ትገብሮ። እዛ ክስዋእ ከሎ ሓመድ ዓደይ ኣንብሩለይ። ናይ ሓቂ። ክስዋእ ከለኹ ሲ ፍልይቲ ክስተያ ነው፣ ፍልይቲ። ኣብ ሓንቲ ጋንታ እንዲና። ኣነ እሱ መራሕ ጋንታ፣ ኣነ መራሕ መስርዕ። በረኻ ተስፋይ፣ ሞጎስ ተስፋይ፣ ክልቲኦም ኣዘዝቲ፣ ኮሚሽነር ተኣዛዚ። ሞጎስ ተስፋይ ግንባር ጊንዳዕ ተሰዊኡ። ሞጎስ መን እዩ ሕጂ? ካልኣይ እዩ። ካልኣይ ዝነበረ። ኣዛዚ። ኣጋጣሚ ሽም ኣቦኦም ሓደ ኮይኑ። ኣጋጣሚ ጸሎሎ እዩ ዝመስል። ትንባኾ ኸዓ ብሰንኪ ትንባኾ ኸዓ ምስ ሞጎስ ተስፋይ። እሱ ኸ ነይሩ ዶ ኣብቲ ሽረ? ነይሩ። ኖ፣ ኖ፣ ኣብ ሽረ ክናጡ ከለና እወ ነይሩ፣ ግድነት ክልቲኦም ኣዘዝቲ። ክልቲኦም ነይሮም። ኣብ መዓስ ስዋእ ኣሎ ሞጎስ? ግንባር ጊንዳዕ። ግንባር ጊንዳዕ ኣብ ተስኣ ስዋእ ኣሎ ማለት እዩ። ምርብራብ ግንባር ጊንዳዕ። በረኻ ቅድሚኡ ስብ ሽረ፣ እሱ ኸ ግንባር ጊንዳዕ ስዋእ። እዚ እቲ ጉዕዞና ጌርና ንኣቱ ብግንባር ጊንዳዕ ጌርካ እቲ ጉዕዞ ሕጂ ናብ ግንባር ጊንዳዕ ክንሰግር ኢና። ልክዕ። ምናልባት በታ ሳጓኻ ጀሚርና ናብታ ናይ ግንባር ጊንዳዕ ወይ ባጽዕ ዝነበረ ናይ ፈንቅል ስርሒት ኣብኡ ኢና ክንከይድ። እስከ እታ ሳጓ ብኸመይ እያ ለጊባትካ? ኦ፣ ተራራ ልክዕ፣ ከም ሽመይ ማለት ካብተን ድብህገን ሳጓታት። ምኽንያቱ ሳጓ ቁሱን ወጽእ፣ ብላዕሊ ወጽእ፣ ካልእ ወጽእ፣ ድቃጽጸካ ግን ኣሎ። እዛ ተራራ ትብል ግን ድቃጽጸኒ ከይረኸብኩ ኣነ ካብ ሳሕል ንስመራ ሒዘያ መጽየ። ካብ ሳሕል ንስመራ ሒዘያ መጽየ። እዛ ተራራ ትብል ሳጓ። ብኸመይ እያ ወጽያ? ኣወጻጽኣ ልክዕ ኣብ ድሕሪ ሻድሻይ ወራር ንብረት ናይ ጸላኢ ነይሩ፣ ንዑ ክንፍትሽ ኢልና ምስ ከድና፣ ኣነ ጃኬት፣ ወተሃደራዊ ጃኬት፣ ጫማ ኮንጎ ናቕፋ ገይረ ክገብሮ ዝሓሰባ፣ PRC ረድዮ ዝተባላሸወት ባሽኮቶታት ሓንቲ ዕስለ ህበይ ናብኡ እያ ተእትወና። እዛ ዕስለ ህበይ እዚኣ ጸጋይ ዝበሃል፣ ጸጋይ ጠዋይ ኢና ንብሎ፣ ኢዱ ማህረምቲ ስለ ዝነበረቶ፣ እታ ሳጓ ባኻ ለጊባቶ። ምኽንያቱ እቲ ኣሃዱ 51 ዝበሃል ብሳጓ ዝተዓብለለ እዩ። ሳጓ እንታይ እዩ? መትከላዊ እምነትካ ደጽንዕ። ሳጓ እንታይ እዩ? ኣበይ ዓድኻ? መን ኢኻ? ወዲ መን ኢኻ? ዘየብል። ምኽንያቱ ዓዲ ክትብል ተሕር ኮንካ ኣብ ፍንፉን ኢኻ። ወዲ ገዛውተይ ክትብል ተኾንካ ፍንፉን ኢኻ። ብጻይ ሓወይ። ንብጻይካ ኣፍቅሮ እምበር ኣይትእመኖ ትብል ጥቕሲ ናይ ህዝባዊ ግንባር ናይ ብሓቂ እያ ሰሪሓ። እዚ ሳጓ ግን ኣብ 51 ማራ ጉኑን፣ 58 እንዳ ነብሲ በሃሉ፣ ንሕና እንዳ መጀለጥ ንበሃል ነርና፣ ብሓንቲ ጓል ማለት እዩ። እዋ። ስለዚ ጓል መጀለጥ እንዳ ሓደ ቦጦልና ሓደ እያ፣ ንሕና ካብ ቦጦልና ክልተ ኢና። ወዲ ባዕለገ ዝበሃል ነርና፣ እግሪ ዒሉ ዝበሃል ነርና፣ ሰባ ግፍትን ትበሃል ነራና። እንታይ ድበሃሉ መንግስቱ፣ ገለ ጸሊም ድሕር ኮይኑ መንግስቱ ኢኻ ትብሎ፣ በዚ ናይ መንጌ ማለት እዩ። ብዙሕ ነገር ብዓዲ ከዓ ድፅዋዕ ሽባቕ ኣሮን ወዲ ምነይ ንብሎ ነይሩ። ሕጂ ፀንዓ ደግላ ዓዱ ብወዲ ምነይ በዲኡ ፅዋዕ ኣሰፋው ንብሎ ተዛራባይ ስለ ዝኾነ 12 ክፍሊ ወዲኡ ስለ ዝወፀ፣ እቲ ቃላት ምሩፅ ቃላት እዩ ደንጥበልካ ገለ ሞላውዝ ሰጉ ትርዳ ኣለኻ። ሰሲሕሉ ንብላ ነይራ ጓል ኣላ ብሂወት ሕጂ። ሰሲሕሉ ብኸመይ ወፂእዋ ካልእ መገዲ እዩ። ካሕፀባ ኢለ ምስ ከዳ ኣብ ሓደ ሩባስ ወዲ ቀሺ ብኳሳ ሕጂ ሚዛን የምዝን ሎቶሪ ገለ በለ ይሸይጥ ሓንቲ እግሩ ቆራፅ። እሱ ክሃድን ኢሉ ምስ ከደ ሰሳሓ መሲላቶ ጥራሕ ነብሰን ብፆትና ክትኩስ ከምዚ ምስ በለስ ጥይት ተኩስለን። ማይ ዝሰትያ ዘለዋ ሰሳሓ መሲልዎን። ዋ ኣታ እዚአን እንዳ ሰብ እንድየን እንኳዕ በላ ኣይቀተልኩ። ኣቲ ልክዕ ሰሳሓ ትመስሊ ሰሲሕሉ በዚኣ ሰሲሕሉ ሳጓ ወፅያታ። ናይ ተራራ ኣወፃፅኣ ከዓ እዚ ዝብለካ ዘለኹ ፀጋይ ኪድ ካብዚ ባኮታት ተሸኪምካ ከይዛ ፒኣር ስብሑኻ ከግበራ እሞኒ ከይድካ ካብ ጋንታና ሰብ ሒዝካ ምፃእ ብዙሕ መሻርፍ ረኺብና ኣለና ብለኒ። መን እዩ እዚ? ፀጋይ ጠዋይ ንብሎ ካድር እስከ ደ ተሰዊኡ ኣጋጣሚ 83። እዚ እንታይ ብለኒ? ኪድ ትብለኒ እሞ ፊተራሪ ኣብ ሰዓት እቲ ሳጓይ ከዓ ካልእ እያ ነይራ። ዋርድያ ድቅስ ስለ ዝነበርኩ ቁሱን እያ ነይራ። ኮፍ ክብላ እዛ እንዳ ዋርድያን ክድቅስን ከምዚ ሓንቲ እየ። ኣታ እዚ ክወዳእና እታ ቁሱን ገለ በዚኣ ኣታ ቁሱን ማኙስ ቁሱን ገለ እዚኣ ተራራ ግን ዓብላታ ንጋንታ ከምፅእ ኢለ ምስ ከድኩ ሰባት ዓፋን ብርጋደር ጀነራል ኣብርሃም ዓንዶም ድፋዕ ክርኢ ኢሉ መፂኡ ጎልጎል ናሩ ክሻፋ ከም እንዳበለ ከሎ ተራራ ክፍለ ጦር ንጎን ምሸትን እየን ኢደን ድህባ ነይረን። በቲ ዝነበረ ምረት ናይ ሻድሻይ ወራር ኣታ ካብዘን ተራራ ትመፀኩም ኣላ እብሎ እሞ ትኩ ኣስፋሃ ንብሎ መድፋዕ ጅብሬንን መኮንን ዕንዳይ ሬጋለን እዚኦም ዳ ጎይ መፂኦም ሲ ካብታ ጎቦ ወሪዶም ሲ ኣንተ ቁም እጅን ወደ ላይ ገለ ብሎ። ኣነ ከዓ ትም ኢለ መፅእ ቀይሕ ወታደራዊ ገይረ ፊት ጃኬት ገይረ ግሪን ወታደራዊ ክዳን ገይረ ኮንጎ ብፃን ፀኒሕኒ ገይረ ሓንቲ ኮንጎ እግረይ ዘይብለይ ሕሊፈ እቲ ግዜ ማለት ተባታቲኹ ማዓኮረይ ከዓ እቲ ሓንቲ ከዓ ሓንቲ ጎና ቅዳድ እያ እታ ስረ ሚላኖ ገይረ እያ ዝነበርኩ። ክዳን ካብ ረኸብኩ ኢለ ገይረ እየ። ኣይግባእን እዩ ሕጊ ይኮነን። ካብዘን ተራራ ክፍለ ጦር ትመፀኩም ኣላ ምስ በሎ ፒኣር ሬድዮ ምስ ረኣዩ ገለ እንታ ኣምሓራይ መሲሎም እንዳመፃኹ ኣንተ ቁም ገለ ብሎ እስቲ ከይለ መፆም ከዓ ፃወቲ ዘለዎ መሲልኒ ፍልጠት እዩ። ኳሕ ኣቢሎም ኣግረይ ድሮን ኣንብሉኒ። እሞ ኣታታ እንኳ እታ ገለ ኢለ ከምዚኣ ደው በል ብላ። ደው በል ብሉኒ። ራስ ብኣታ እቲ ፊተራሪ ቁሱን እቲ ማንጁስ እንዲ ኣታ ጥይት ክጠፍእ ገለ ገለ እምባ ኣፅየ ገለታት ዓፋን ተቐበል ኣቢሉ ኣታ ከምዚ ጌርካ ትመፅእ ክዳውንቲ ሕጂ ድፍእ ተበልካ ስለምንታይ ምንታይ ትሰውኢ ክትብል ኢኻ ገለ ብለኒ። እዋ እሞ ኣነ ዳ ክዳን ረኺበ ተኸዳዲነ መፅየ ገለታት መን ከተኸደኖ ኢልካ ልክዕ ተራራ ተራራ ዋሒድ እሞ ተራራ ዝብለና ገለ ተራራ ተራራ ለጊባ ለጊባ ኣዋልድና ከዓ ናይ ምግናን ባህሪ ኣለወን። ተራራ ተርየ ተራራ ክበክብ ልመዓልቲ ውዕል ነይሮም ሓራይ ድየ ኣነ ኢለ ሸበቕ መራሕ መስርዓይ ስለ ዝነበረ ንዓ ሳጓ ከምዚ እዩ ሳጓ ከምዚ እዩ ከምዚ እዩ ከምዚ እዩ እንዳበለ ብዛ ርእሰይ ውጥፍ ኣቢሉ ኣብ ኣኼባ ተራራ ከይትብሎ ኢሉ ምሽ ንወፅእ ከናለ ነኳዓትና ለይቲ ከለና ተራራ እብሉ እዋዕ ኣፍራዛ ገይራ ወይ ደንጎላ ድርቢ ገለ መለታት ኣዚ ቆልዓ ክውዳእና እዩ ፍቱ ምሽ ኣለካ ፍቱ ስለ ዝበሎ ጀሪካን ጀሪካን ኮይኑ ስማዓኒ ነብሲ ቀልጢፍ እየ ደሪበ ማይ ኮርድ ከለኹ ብጉያ ኸይድ ብጉያ መፅእ ገለ ነዚ ጎቦ ከም ዝብል ገለ ሞሰላ ክሽከሙ ከለዉ ድፋዕ ዓበይቲ ግራብ ብረት ወይ ከዓ ፋሽ ጥራሕ ነብሶም እዮም ዝኾኑ ክስሙ ጥራይ ንገብሩ እቲ ክዳን ገለ ምታት ትሽከመሎም ብድሕሪት ኮይነ እቶም ኣጉባዝ እቶም ኣጉባዝ በዓል ሃይለ ዓማ ዝበሃሉ ነይሮም። ከምኡ እንዳበልኩ ንሞሰላ ክደቕደቖ ጀሚረ ገለ መለታት ትሕቆ እንዳተረረ ገለ ገለ ኣየስርሑኻን እዮም ኣሓሊልካ እዮም ግን ተኣቱ ኒሕ ገብረልካ ምኽንያቱ ሰውራ ቀልጢፈ ስለ ዝተቐበልክዎ ተቐቢለ እዮ ስለ ተቐበልኩ ገጽ ኣዴኻ ይትዝክር ገጽ ኣቦኻ ይትዝክር ገጽ ኣሕዋትካ ይትዝክር ገጽ መን ገጽ ጋንታኻን ገጽ መስራዕኻን ከም ገለ ጦፍ እንድሕር ተላኢካ ዝተናፈቓ ንጋንታኻ ተናፈቓታ መስራዕኻ ናቕፋ እንድሕር ተላኢካ ስጉዕ ሰሪእካ ትመጽእ ካበይ ምጺኻዮ ትሕተት ከዓ ትጉዕ ሰሪእካ ድምጻኻ ስለምንታይ እስካዕ ከምዚ እታ ተራራ እታ ኣዋጻጽኣ ከምዚኣ ልክዕ 82 መወዳእታ ምስ ወጸትኒ ስጋ ሕጂ ከም ሽመይ ኮይና ትቐጽል ኣላ። ኣነ ከዓ ፈትዋ ማለት እዩ። ሓደ ኣብ ወጠሩ ሰለስተ ልክዕ ንዓይ ምስሊ ዘለዎ ሰብ ድመስል ምሻሎ ተራራ ኢለ እሞ ኣይደንጎየን 84 ግን ተሰዊኡ እሱ ኣብ መዓልቲ ካብ ናትካ ወሲዶም ድዮም? ካብ ኣታ ተራራ ምስ ተራራ ገለ ኢሎሞ ኣይደንጎየን ምስ ተሰወአ ኣብቲ ኣሃዱ ብጀካይ ተራራ ዝበሃል ደየለ ናጽነት ኮይኑ መጺና ቅድሚ ግንባር ጊንዳዕ ምእታውና ክነግረካ ኣብ ወዲ ሰምበል ተራራ ዝበሃል ኣሎ ሰብ እብሉኒ። እዋእ ብኸመይ ወፂኡ ዳ ተራራ ዝዳ እንታይ ገለ ዝወዓ ስለ ዝኾነ መዓል ልዑል ከፈላ ዝበሃሉ ዕሩኽቲ ኣለዉ። ተራራ ዝበሃል እኳ ኣሎ ወዲ ሰምበል ገለ እብሉኒ። እኸይድ ባርሞሳ ዝግ ትበሃል ኣላስ ኣብ ድቕድቕ ኢለ ኣቱ። ካብ ደንከል እየ መፅየ። ተራራ ዝበሃል ገለ ብሎም። ተራራ እዚ ገለ ብሎ፣ ንዓይ ኢለ ፅዋ። ተራራ ሳጓኻ ስኻ፣ እወ። ብኸመይ ወፂእካ ተራራ? እንታይ ኮንካ ገለ ገለ ብለኒ። ተጋዳላይ ምዃነ ኣይፈለጠን፣ ባምቡላ እዩ ነብሰይ ገለ መለ ገለ፣ ሲቪል እየ ተኸዲነ ዘለኹ። ስምዓኒ፣ ናተይ ታሪኽ ዘሎ ሳጓ ኣነ ተራራ በሃል። ብኸመይ ወፂእካ ንገረኒ እሞ ሽዑ እቲ ዝኾነ ነገርካ። ዝኾነ ገበናት ተመፂኡ እኳ ፅባሕ ንግሆ ብተራራ ብተራራ ክመፅእ እዩ። እዚኣ እየ ድብል ኣነ። እቲ ርእስስ መሊአ እዩ መፅየ። ቧእ። ኣነ ደኣ በዛ መንዳዕ ትብለን፣ ተረኣኾስ መንዳዕት ኣብዚኣቱ። ጎቦ እንዲ ተራራ ክፍለጦ። ኣብዚኣቱስ መንዳዕት፣ በዚኣ እዮም ገዛውትናስ ተራራ ኢሎምኒ። ኣበይ ኣሎ? እንታይ ኣሎ ከማን ኣይፈልጥን ንሱ ሰብ። ናቱ ልክዕ እያ። ናቱ ልክዕ እያ። ተራራ ድዮም? በል ኣነ ተራራ በሃል ከምዝን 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 ኢሎም ዝተረዳእኽዎ ወዲ ፍዝዝ ኢሉ ዓርከይ ኮይኑ ዳሃል ሸቃጣይ ተሰነ ይኸውን ነይሩ ገለ። ብድሕሪኡ ግን ነዊሕ ዓመት ኣለኒ ካብ ደይሪኦ ማለት እዩ። እዚኣ እታ ተራራ ወፃፃእ። ንኺድ በል፣ እዚ እግረ መገድና እቲ ከዛንየና ኢለ እቲ ናይ ሳጓ ሓቲተካ ጸኒሐ። ጽቡቕ። ኣሃዱኹም ተሳቲፋ እያ ኣብ ስርሒት ፈንቅል፣ ብፍላይ ከኣ ኣብቲ ምርብራብ እሞ። ግንባር ጊንዳዕ። እወ፣ ግንባር ጊንዳዕ። እስከ ንገረና። ኦኬ። ልክዕ ባጽዕ ክትህረም ከላ 90፣ ንሕና ሮመሳዕ ኢና ነርና። ኣብ ሮመሳዕ መናውራ ጌርና፣ ጸላኢ ንኸይስሕብ። ገባብ ደብረ ሲና ደጽደፍናሉ ሰዓት ማለት እዩ። ፈንጂ እዚ ኩሉ ከሎ መዓል ዝተወልደ ድብለካ ዘለኹ ሽዓ እዮም ተቖሪጾም። ሓንቲ ጋንታ ናይ ኦሪድ ዝበሃል ማእከልነት ጋንታ በጠሎን 3 እዚኣ ተወፍያ መጀመርታ። ፈንጂ ተረጉረጉረጉረጉ ኣቢላቶ፣ ንሕና ኸዓ ሃጂምና። ሬሳ እንዳረገጽካ ትሃጅም። ጸላኢ ኣብኣ ከሎ ሮመሳዕ ከም ታሪኽ ወይ ከም ዕላል ብፈንጂ ዝተዓብለለ እዩ። ምሩጻት ማእከልነት ሓይሊ መዓል የማነ ማሕታ፣ የማነ መሪሕ፣ መዓል ወዲ ጋፎ፣ መዓል ታደሰ ዮሴፍ ዝበሃሉ ኣዘዝቲ ሓይሊ ዝተሰውኡሉ ቦታ እዩ እዚ። ኣብታ ሰዓት እቲኣ ሓሙሽተ ማእከልነት ሓይሊ ከፊልና፣ ካብታ ክፍለ ሰራዊት ማለት እዩ። በታ ዳሃጀመት ደብረ ሲና ኣብፂሕናያ፣ ተመሊስና ቦታና፣ ጉዕዞና ንባፅዕ ኮይኑ። ልክዕ በፍዓበት ጌርና፣ ብግዕነ ማያወለድ ብሽዕብ ጌርና ኢና ንመፅእ ንዓዲ ዕለ ንኣቱ። ፀላኢ ባፅዕ ተቋፃፂሮም ብፆትናስ ንግንባር ጊንዳዕ ሰዲዶሞስ ግንባር ጊንዳዕ ምርብራብ ኣሎ። ንሕና ተኺልና ፖሊስ ቢሮ ኢና ናቱ። ካብ ፖሊስ ቢሮ ንረባረብ፣ ርእሲ ዓዲ ንድይብ፣ ጊሓት ንፀንሕ። ፀላኢ ማዕርያ ዘይብሉ ዕረፍቲ፣ ኲናት ቀፃሊ፣ ተመርሓ ሚሳይል ዝፋጎት፣ ምልእቲ ለይቲ ክሰድድ ሓድር፣ ስልኪ ክዕንቅፈና ኢሉ ሓድር፣ ስልኪ ይድፍንወልካ፣ ስልኪ ተጠቕሊሉ እግርኻ ኢኻ ትወድቕ እቲ ለይቲ። ጨፈቃ ማይ ክራማት ኣሎ፣ ገረብ ዱር እዩ ኮይኑ፣ መዓል ኣበባ ዝበሃላ ዝተሰዋኣሉ፣ መዓል ኣኽሩር ዝበሃል መራሕ መስርዕ ዝተሰውእሉ ሰዓት፣ ኣኽሩርን ብሪሚም ዝበሃል ማእከልነት ሓይሊ ምሳና ነይሩስ እንዳ 61 እንድኸደስ ፋሉል ዝፈሓሮ ጉድጓድ ኣብኣ ክልቲኦም ቀቢርናዮም ሓንሳእ። መኹዓት የብልናን። ዝኾነ ነገር መኹዓት የብልናን። ምርብራብ እዩ ቀጻሊ። ናፓል ትትኩሰልካ። ፊስቶታት ከምዚ ኢሉ እናወረደ ኢኻ ትሪኦ። ኣብቲ ግራውቲ እዩ ዝወርድ። ዕፉን መዓት እዩ። ድንሽ መዓት እዩ ጸኒሕና። በዚ ተረባሪብና ዘፍ ምስ በለ፣ ኣብ ዓረዛ ትበሃል ቦታ ኣላ። ጸላኢ 18 ክፍለ ጦር ከይተረኣየ ሞሊቑ ኣትዩ ሓዲሩ። ክፍለ ጦር ሙሉእ። ክፍለ ጦር ሙሉእ ብሓንቲ ቦታ ጥንቃቐ ረኺቡ ሞሊቑ ኣትዩ ሓዲሩ። ጸላኢ ወፂኡ ኣሎ ተባሂሉ፣ መዓል ውጩ ገለ መለታት፣ መንግስተ ሰማይ ወርሶ መዓል ወዲታይ፣ ናይ ሽዑ ዝነበሩ ሓለፍቲ ሓያላት፣ ሓያላት፣ እቲ ምስጢር ብስለያ ተፈሊጡ ገለ መለታት፣ ከም ዝኣተወ ፈሊጦም። ከም ዝኣተወ ተፈሊጡ። ካብ ድፋዕ ኣውሪድና ንሕና ክነኳልም ተገይሩ። በዓል ኮሎኔል በረኻ ሃይለ፣ ሕጂ ዝተሰውአ ናይ ገበን መርመራ ፖሊስ ኤርትራ ዝነበረ። ወዲ ሃይለ። ወዲ ሃይለ። እታ ስራሕ ተሰሪሓ። ኣብቲ ጎልጎል ተሰትዩ ተሪፉ። ብጭቕ ኣይበለን። ቀይሕ ቆቢዕ ዝገበራ እየን። እዚ ምስ ተሰተየ ጸላኢ እንተ ኮይኑ ኣብ ክሳዱ ገመድ ኣትያቶ። ናይ ግንባር ጊንዳዕ ምርብራብ ማዕሎ ድሽበሽ ተሰዊኦም፣ መዓል ኣልማዝ ርእሲ ከልቢ ተሰዊኦም። ብዙሓት ኢና ከፊልና ግንባር ጊንዳዕ። ስቲል ሕጂ እታ ሓወልቲ ከማን ኣሽማቶም ተወቂራ ትስራሕ ኣላ። ስለዚ ኣብ ግንባር ጊንዳዕ ዝተኸፍለ መስዋእቲ ልክዕ ንናጽነት በሪ ከኣ ከፊትዎ ማለት እዩ። ካብዚ ኢና ሕጂ ንሕና ንወጽእ። ወጺና ብሩባ ሓዳስ ጌርና፣ መዓል እዚ ክፍሊ ታዕሊም ዘሎ ሕጂ ዊዓ ዝበሃል፣ ብሩባ ሓዳስ ጌርና ብእግሪ ተጓዒዝና ኢና ሰገነይቲ ንኣቱ። ብዓዲ ፍኝዕ ዝበሃል ጌርና። ወጋሕታ ሰገነይቲ ንኣትዋ፣ ሰገነይቲ ን16 ክረባረቡ እዮም ጸኒሖምና፣ መዓል ማይ ሰራዊ ገለ ዝበሃል ቦታታት። ንሕና ረዳት መጺናዮም፣ ተኺልና ኣብ ድፋዕና ኢና ኣቲና ምኹዓት። ከምቲ ዝበልኩኻ፣ እቲ ኣብነት ናይ ምኹዓት ክእለት ስለ ዘለዎ ተኣሃዱ፣ ተኺልና ኢና ናብ ድፋዕ ምኹዓት ኣቲና። ካብ ማይ ሰራዊ ጀሚርና ስጋብ ኣፈልባ፣ በዓል ሕረት፣ ኣባ ሕረት ዝበሃል ቦታ፣ እዚ ጽርግያ ካርታ ንማዕረባ ሰንጢቑ ዝኸይድ፣ ብምሉእ እዚ ድፋዕና እዩ ነይሩ። ኣብዚ ኢና ንቕመጥ። ሬድዮ ድምፂ ሓፋሽ ናጽነት ናይ ኣዋርሕ ሕቶ እዩ ዝበለሉ ክቡር ፕረዚደንት ናይ ሽዑ ተጋዳላይ ዋና ጸሓፊ ህዝባዊ ግንባር ሓርነት ኤርትራ፣ ናጽነት ናይ ኣዋርሕ ሕቶ እዩ ዝበለሉስ ብእዝንና ዝሰማዕናዮ ሰዓት ማለት እዩ። ካብዚኣ ኣነ ካብ 19 ናብ 24 ትበሃል ተኣሃዱና ካብ መራሕቲ መሳርዕ ተኽሊት ኣብኡ ተቐይረ ኣለኹ። ወፂኣ ካብታ 19 ኣብ ኣፈልባ እየ ድዓርድ። ኣብ ኣልፋ ነዊሕ ዓመት ንገብር፣ ነዊሕ ኣዋርሕ ንገብር ማለት እዩ። ካብዚኣ በለስና እንዳወፈርና ሰለድ፣ ጉጅለ ባህሊ በጠሉን እንዳገበርና ንዓዲ ብዑር ኢና። ዓዲ ብዑር ቤት ጽሕፈትና ነይሩ። ኣብ ዓዲ ብዑር ስዋ ድሙ ድሙ ንገብር፣ ነቲ ህዝቢ ንዕድሞ። ኣብ በይበረ ዝበሃል ጭቃ ናይቲ ዓዲ ቀደም ኣብ ህዝቢ ሓይልታት በዚ ባሕሪ ከም ምስ ህዝቢ ሓይልታት ጽቡቕ ምትእስሳር ዝነበሮ፣ ነቲ ባህሊ ኩሉ ኩነታት ምስ ረኣየስ ማና ዝበሃል ሓደ ብዕራይ ነይሩስ ካብ ኪቡትዝ ዳስ ኣምጺኦ ዓሺልልና ማለት እዩ። ንማና ብዕራዩ። ማና ብዕራዩ። ስጋዕ ሕጂ ዝረአ ዓይነት ብዕራይ ጻዕዳ እዩ፣ ቀርኑ ነዊሕ ማና እዩ እቲ ብዕራይ። ኣቦይ በርሀ ኣቦና እዩ ነይሩ። እዚኣ ሕክምና በጠሎና፣ እዚኣ ቤት ጽሕፈትና በጠሎና፣ እዚኣ ኸኣ እታ ገዝኦም ዳኛ ናይቲ ዓዲ እቲ ሰብኣይ። ከብኪ ምጽዎ ግደፉ ምለስዎ ገለ ተባሂሉ ፍጹም ኢሉ ኢሉ ሰብኣይ እቲ ብዕራይ ተሓሪዱ። እቲ ኣሃዱ ማለት እዩ። ወፊዎ። ስጋዕ ከምዚ ትገብር ነይሩ ህዝቢ ኤርትራ ንክብል ስለ ዝደለኹ እየ። ካብዚ ግመ ቀጻሊ እዩ ዝመጸና። ቀጻሊ ከዓ ኲናት ኣሎ። ቅድሚ ድፋዕ ኣቲና ካብቶም ውዑያት ምንባር ስለ ዝኾንና ሬሳ ፈቲሽና ንመጽእ ምእንቲ ሽጋራ እያ እዚኣ። ኣጃክስ ኣብና ከዓ ንምጽእ ንጋንታኻ ኣብ ሳንጣ ንጸንሕ። ኣጃክስ ከዓ ድስትኻ ገለ መለ ተሓጻጽበሉ ገለ መለ። ብኸምዚ እቲ ጉዕዞ ነይሩ። ስፖርቲ ንገብር፣ መንእሰያት ምስ ሰገነይቲ ተጋጢምና ኣብ ሰገነይቲ እስካዕ ከምዚ ነይርና። ቅዲ ሕጻ ክንርኢ ትዝከረኒ፣ ዕለት 19 እያ መጥቃዕቲ ጀሚራ፣ ሰንበት መዓልቲ። ቅድሚኡ ዘሎ ዕለታት ግን ኣብ ዓዲ ብዑር መንግስተኣብ ቀሺ፣ እንዳ ጫማ እንዳ ዳህላክ ዘሎ ተስፋንኪኤል ቀሺ፣ እዚኦም ኣዘዝቲ በራጊድና እዮም ኣብ ሰዓት እቲ። ኣብዚኣ ቅዲ ሕጻ ክንርኢ ካብ መራሕ መሰርዕ ንላዕሊ ኣብ ዓዲ ብዑር ጎልጎል ንመጽእ። ቅዲ ሕጻ ተራእዩ በዚ እቲ ምስጢር ማለት እዩ፣ ተኣትዩ ተነጊሩ ገለ ማለት እዩ። ልክዕ ንጽባሒታ እታ መጥቃዕቲ ክትጅምር። ዕጫ ዘይኮነስ፣ ብድሌት ዘይኮነስ፣ ክስቶ፣ ክስቶ፣ ክስቶ ሓሊፍኩም ክትሓድሩ ኢኹም። ነፍሲ ወከፍ ኣሃዱ ቅድሚኣ ኣሕሊፋ ኣሕዲራ። ካብቶም ሓሊፎም ዝሓደርኩ ሰዓት እየ ሕጂ ኣነ። ምሳይ ሮሞዳን ዝበሃል፣ ፎቱ ትበሃል ኩናማ፣ ዑስማን ዝበሃል፣ ዑመር ጠዊል ዝበሃል መድፋዕ ጅብሬል፣ እዚኦም ምሳይ ሒዞም ሓሊፈ ሓዲረ። ጨርቂ ትገብር ሚላኖ ርእስኻ ከይስማዕ፣ እዚ ብምሉእ ጨርቂ ኢና ጌርናሉ። ከምዚ ቅድሜና ከዓ ውፂኦም ሓዲሮም ናህና ደንደስ ከምዚኣ እዚኣ ተኸዊልና ኣግራብ ስለ ዘለዎ ኩለና ክንፈልጣ ብጎኒ ብሕረት ሕጂ ንዓና ርእየና ምንቅስቃስ ዝበሃል የለን። ሳሙኤል ኣዛዚ ሓይሊ ናይቲ ሓንቲ ሓይሊ ነይሩ። ሕጂ ሳሙኤል ኣበይ ኣሎ? እንዳ ጉምሩክ ኣሎ ሓማት ብምሉእ። ኣብ ከናል ኮይኖም እዮም ዝቆጻጸሩ። እታ ናይ 0 ሰዓት ስጋዕ ትኣክል። ካብ ሰዓት 10 ብጉራዕ ኳኳኳ ጀሚራ። ኣራራ! ዋርድያ ስርጭት ሬድዮ ሒዛ እንዳሰምዐት ከላ መጺና ድፍን ኣቢልና። ከናለ ተቆጻጺርና፣ ኣሃዱ መጺኡ ተሓዊስና። ካብዚ ኩሉ በጠሎን ሙሉእ ክሕወሰና ከሎ ኣብቲ ከናለሲ ሓደ ኤርምያስ ቀሺ ዝበሃል ከም ገለ ኢሉ ላጊጹ ፈንጂ ምጥራር ተሃሪሙ። ካብዚኣ ቀዳመይቲ ከናል ረኣና፣ ካልኣይቲ ከናል ምስ ከድና፣ ኣነ ኢደይ ይህረም ንእሽተይ ማለት እዩ፣ ገጣር። ኣውጽእ ኣብሉኒ፣ እወጽእ። ኣሎ ወልዳይ ወዲ ቀሺ፣ ሓኪም በጠሎና፣ ኣብቲ ድፋዕ ኣትዮም ናይ መጥባሕቲ ኣሃዱ፣ ተኸናለና መውዓሊናስ ኣብኡ ኣትዮም። ሽዑ፣ ሽዑ። ንሶም ቀዳማይ ረድኤት ገይሮምለይ፣ ኣብኡ ከይደ ኣነ እምባ ክብርቲ እየ ዝኸይድ። ማዕረባ ቀዳማይ ረድኤት ነይሩ፣ ናይ ክፍለ ሰራዊትና። ካብኡ እምባ ክብርቲ እየ ዝኸይድ ሕክምና። እዚ ኩሉ ኲናት እናቐጸለ ከሎ ናይ ደቀምሓረ መንደፍ ገለመታት ህሩም ኣለኹ ሰዓት እዚ። ልክዕ ዓርቢ ወጋሕታ ግን ናይ ባኒ መኪና ቴድሮስ ነጋ ወዲ ነጋ ሆቴል ናይ 90 እዩ ሰለፉ ማህረምቲ ኤርምያስ ቀሽን መሊቑና ደቀምሓረ ንኣቱ። ደቀምሓረ ሓራ ኮይና ህዝቢ ይንቀሳቐስ፣ ሬድዮ ሰምዕ ገለመለ። ኣሃዱታትና ብምሉአን ከዓ ጎልጎል ዓዲ ሓበሻ መንደፍ እየን ዓሪደን ዘለዋ። በስመራ ትመጽእ ቶዮታ ኣርብጂ ገይሮም ክሃርሙዋ ሬዲ ምስ ኮኑ፣ ግደፍ፣ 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 ባንዴራ ናይ ኤርትራ ክንገይሮም። እንታይ እዮም እዚኦም? ሓፋሽ ውድባት። ጸላኢ ጠቕሊሉ ብምሉኡ መገዲ ኸረን ኸይ ስለ ዘሎ ያላ ጥራይ ጉየ እዩ ዝብሉ መልእኽቲ እዮም ሒዞም መፂኦም። ያ፣ ልዕሊ 100ን ገለ ንእዱግ ጽርግያ ከብኪቦም ንኸዱ ኣባላትና ዝተማርኻ ናይ ኣምሓራ እየን እዚአን። ተኸይለ ብሎኮ ጎዳይፍ ሕውስ ንብሎ። ብሎኮ ጎዳይፍ ተሓዊስና ወዲ ይስሐቅ እንታይ ገበሩ ጾም ገለ ገለ ኢልና፣ እምቧ፣ ኣስመራ እንዳረኣኻ ዶ ምምላስ ኣለ እንደ ገለ፣ ንዓን ሰብ የድልየና ንሕጂ መንደፍ ገለ ዝዓይነቱ ገለ ኢሉ ሬድዮ ሒዙ ገለ ገለ ብል ኣብኣ ከለና ኣብ ግንቦት 24 እዛ ናይ ናጽነት ጽርግያ ከምዚኣ ኢላ ምስ ኩቢሽ መኪና ተጋደልቲ ብጎኒ ኮይኖም ዝኸዱ ሓይልታት ርኢኻ፣ እሱ ሓይልና ያሳ፣ ሓይልና ያሳ። ትርዳእ ኣለኻ? እዚኣ ተሰሪዕና ተኸይልና ብካቴድራለ ጌርና፣ ከምዚኣ ጌርና፣ ሓዝ ሓዝ ኩናማ ረሲዕዎን ዝኸደ ንሓንቲ ሓይሊ ናትና ናይ ወልዳይ ብዒተ ትበሃል ተዋጊአና። ኣበይ እዚ? ኣብ ሓዝ ሓዝ። ኣብ ሓዝ ሓዝ። እቶም ዕጡቓት 18 ናይ ኩናማ ነበሩ። ናይ ኩናማ። 18 ክፍለ ጦር ከዓኒ ኣብዚ ቀሪ ክፍል ዝበሃል በራዲዞ ርኢኻ ኣለኻ? ገለ ገለ ንጥርጣር ኣሎ። ሕጂ እንዳ ቀሺ የማነ ቢንቶ ናይ ቺቸሮ ርኢኻ ኣለኻ? ኣይትኸድንን ነይሩ። በቲ ሓር እንዳረገጽና ብባሮ ዚና ትበሃል ናይ ማይ ተመናይ፣ እሱ በረኻይ ነይሩ ሽዑ፣ ብኣ ጌርና ብመዓኮር ኣቲና፣ ክልተ መስርዕ ማለት እዩ። ኣብ መላስ ዕብያ ዘይብለን ጌርና ኩናማ ዓቢልናየን። ሓደ ሽጉጥ ንብሎ ሓለፎም ሽሙ፣ በዚኣ ኢንጂቲቭ ሃርሞ፣ ጥይት ሃርሞ፣ በዚኣ እሞኒ ንኦሮታ ትሕቲ ስራሕኩም ኣብኣ ንወስዶ። ታረኛ ጋውን ዝገብረ ሰብኣይ ጸንሓና ኣብኣ ንረክቦ። ኣሃዱና ብምሉ ቪላጅ ይኣቱ። ኣብ ቪላጅ ምፍታሽ ገለ መለ ገለ ገለ ኸውን፣ ኪዱ በሉ ንትውግኡ ዳይ ግበሩ ብለና፣ ወዲ ቀሺ ተኸድና፣ ተሰዊኡ ጸንሓና። ኣቲ ተሃረመ መንጋጉ። ተሃረመ። ኢንጂቲቭ እትዮምሉ ሲ፣ ዓልገት ንውሽጢ ኣትዩ ተሰዊኡ። ስኡና ሒዝና መጺና፣ ልክዕ ንገዛኹም ክትድይብ ከለኻ ዘለዋ በለስ ኣብኣ ቀቢርና። ኢና ንቪላጅና መጺና ማለት እዩ። መቃብር እያ እሳ። ትሕቲ ገዛኹም፣ ትሕቲ ስራሕኩም ዘላ። ተዓቐብ ከምዚ ኢልካ ምሽ ትኸውን ነርና። ኣብ ጎዲ ነበሩ ቀደም። እቲ በለሳት ዘለዉ ርኮላታ ይነበሮም። በለስ ከማን ከምዚ ዋሕድ እዩ ነይሩ። ኣብ ድሕሪ ኣቢልና ቀቢርና ዝሓለፍ። እየ ዝብለካ፣ ሽጉጥ ይሳጉ፣ ማእከልነት ጋንታ እዩ ነይሩ። ኣብዚኣ ቪላጆ መጺና፣ ካብ ቪላጆ ዓርቢ ካብቶም ንመጀመርታ ግዜ እንዳ ኮይ ዝኣተኹ ኣነ፣ በቃ፣ ሰዓት 6 እንዳ ኮይ ኣትየ ኣነ። ኣበይ ቦታ? ዕዳጋ ሓሙስ። ዕዳጋ ሓሙስ። ነጋሽ በረኸት ኣብ ስባቱ ኣኮይ እዩ፣ ሕሳስ ልደ ናይ ኣደይ እዩ። እዚ ፈዳይን እዩ ነይሩ። ኣነ ኻደ ይፈልጥ። ምስ ኣተኹስ ሽጉጥ ኣውፂኡስ ጣራ፣ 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 ጣራ ኣቢሉ ካንሸሎ። ሞታ ሰብኣይ ዳ ሽጉጥ ካበይ ኣምፂኣቶ ገለመታት ከኣ ነበረ። ሓቋፊካ ምስዓም ኮይኑ ገለታት እልል ኮይኑ ገለመለ እዮብ ዝበሃል ምሳይ ሒዙ ይኸይድ ናብ ተጋዳላይ። ምሳይ ማለት እዩ። ኣበይ ከይድካ ገለ እንታት ኣለኹ ኣኮ። መሊቕና እኳ ኢና ንኸይድ ዘለና። ኣብዚ ናብ ኮይ ገለ እንታት ገለ ኢና። እና ኣቲና ገለ እንታት ሽጉጥ። ወዲ ሓፍተይ መፂኡ ተሓጒሱ ገለ እንታት። ጥይት ናይ ሽጉጥ ኣምፃለይ ይብለኒ። ካብ ቪላጆ መዓት እዩ። ከረፂት መሊአ ጥይት ሽጉጥ ሒዘ ንኸይድ። ኮማንዲስ ስለ ዝነበረ፣ ስፋንኬል ቀሺ ከዓ ኮማንዲስ እዩ። ዝማእከልነት ብርጌደ። ኣላ፣ ናብ ኮይኑ የፀኒሕ፣ መን ኣኮ? ነጋሽ። ነጋሽ በረኸታ፣ ወዲ ስብሃት፣ ወዲ በረኸታ ኣሎ? እወ። መኪና ሒዙ ይኸይድ ነሰባይ። ተሓቋቒፎም ሰዓዓሙ። እቲ ኩሉ ከኣሊ ንኸብዲ ማይ ዘንጽሕ ጅግናና፣ ልምዓት እያ ሽልማት መዳልያ። እቲ ኩሉ ከኣሊ ንኸብዲ ማይ ዘንጽሕ ጅግናና፣ ልምዓት እያ ሽልማት መዳልያ። ክቡራትን ክቡራንን ተኸታተልትና፣ ምስ ተጋዳላይ ተራራ ዘካየድናዮ ሳልሳይ ክፋል ትሕዝቶ ቃለ መሕትትና ኣብዚ ፈጺምናዮ ኣለና። ድሕሪ ራብዕቲ ራብዓይን ናይ መወዳእታን ክፋል ሒዝናልኩም ክንቀርብ ኢና። ዘለኣለማዊ ዝኽሪ ንሰማእታትና። ዓወት ንሓፋሽ። እስከ ኣራየና መልሓሶም ክሓይኩ፣ ኣብ ጽፍሮም ኣትዮም ከም በረድ ክመቱ። እንቋዕ እባ ኣነስ ኣው ጅግና ኮንኩ። ዝነበረን ዘሎን ወትሩ ያው ጅግና፣ ገኒሑ ዝዕረ ብሰፊሕ ልቦና። ትኹሉ ከኣሊ ከውሒ ማይ ዘርትዕ፣ ምህላው ጥራይ ልብኻ ይመልእ። ንሳቶም ይነብሑ ንሱ ኣብ መስመሩ፣ ጉልባቦም ቀሊዑ ማሪ ሰባቢሩ። ንሱ ንሱ ጅግና ጅግና፣ ንሱ ንሱ ጅግና ጅግና። ዝነበረን ዘሎን ወትሩ ያው ጅግና፣ ገኒሑ ዝዕረ ብሰፊሕ ልቦና። ትኹሉ ከኣሊ። ከውሒ ማይ ዘንትዕ ምህላው ጥራይ ልብኻ ይመልእ። ንሳቶም ይነብሑ ንሱ ኣብ መስመሩ ጉልባቦም ቀሊዑ ማሪ ሰባቢሩ። ንሱ ንሱ ጅግና ጅግና ንሱ ንሱ ጅግና ጅግና ዝነበረን ዘሎን ወትሩ ያው ጅግና ገኒሑ ዝዕረቕ ብሰፊሕ ልቦና ንኹሉ ከኣሊ ከውሒ ማይ ዘንትዕ ምህላው ጥራይ ልብኻ ይመልእ። ንሳቶም ይነብሑ ንሱ ኣብ መስመሩ ጉልባቦም ቀሊዑ ማሪ ሰባቢሩ።